ዝርዝር ዜና። ፕሬዚደንት ሪፓብሊክ ሱዳን ዑመር ኣልበሽር ካብ ዕለት 16 ክሳብ 18 ጥሪ ኣብ ኤርትራ ወግዓዊ ናይ ስራሕ ምብጻሕ ምፍጻሙ ይፍለጥ። እዚ ዑደት እዚ ንዝምድና ክልቲአን ሃገራት ናብ ዝለዓለ ብርኪ ዝደየበ ከም ዝኾነ ሚኒስተር ጉዳያት ወጻኢ ሱዳንን ሓላፊ ፖለቲካዊ ጉዳያት ህግደፍን ገሊጾም ኣለዉ። ብርሃነ ዓንደ መስቀል ዘዳለዎ ጸብጻብ ይስዕብ። ፕሬዚደንት ሪፓብሊክ ሱዳን ዑመር ሓሰን ኣሕመድ ኣልበሽር ኣብ ኤርትራ ዘካየዶ ናይ ሰለስተ መዓልታት ናይ ስራሕ ምብጻሕ መቐጸልታ ናይቲ ክካየድ ዝጸንሐ ቀጻሊ ርክባትን ምምኽኻርን ኮይኑ፣ ንዝምድና ክልቲአን ሃገራት ናብ ዝለዓለ ደረጅኡ ዘደየበ ከም ዝኾነ ሚኒስተር ጉዳያት ወጻኢ ሱዳን ዓሊ ከርቲ ምስ ማዕከናት ዜና ኤርትራ ኣብ ዘካየዶ ቃለ መሕትት ገሊጹ። ዑደት ፕሬዚደንት ኣልበሽር ኣብ ምድልዳል ዝምድና ክልቲአን ሃገራት፣ ምዕዛዝ ክልተኣዊ ሽርክነትን ምትሕብባርን ኣብ ዝተፈላለዩ ዓውድታት ሓድሽ ምዕራፍ ዝኸፈተ እዩ ዝበለ ሚኒስተር ከርቲ፣ ንግዳዊ ንጥፈታት ንምሕያል ዶባት ክልቲአን ሃገራት ንነጻ ምንቅስቓስ ዜጋታተንን ፍርያተንን ክፉት ብዛዕባ ዝኾነሉ ብሰፊሑ ከም እተዘተየሉ ሓቢሩ። منطقتنا تعج بمشكلات كثيرة، والسودان وأريتريا እቲ ዑደት ክልተኣዊ ሽርክነታዊ ረብሓታት ኣብ ኩሉ ጽላታት ኣብ ምድንፋዕ፣ ከምኡውን ኣብ ዞባናን ኣህጉርናን ንዝፍጠር ጸገማት ዘላቒ ፍታሕ ንምርካብ ኣብ ዝካየድ ጻዕርታት ሓባራዊ መረዳእታ ንምፍጣር ልዑል ተራ እዩ ዘለዎ። ኣብዚ ዝተጠቕሰ ጉዳያት ተራን ኣበርክቶን ኤርትራን ሱዳንን ኣቃሊልካ ዝረአ ኣይኮነን። ዝተገብረ ርክብ እምበኣር ሓባራዊ መረዳእታን ተመሳሳሊ መርገጽን ንኽህሉ ሓጋዚ እዩ። يعني أريتريا تشاركنا هذه المواقف. ኣብ መሪሕነት ኤርትራን ሱዳንን ኣብ ምፍታሕ ውሽጣዊ ግርጭታትን ዞባዊ ጉዳያትን ሓባራዊ መረዳእታን ተመሳሳሊ መርገጽን ከም ዘሎ ዝጠቐሰ ሚኒስተር ጉዳያት ወጻኢ ሱዳን፣ ናይ ደገ ምትእትታው ንዝበኣሰ ሳዕቤን ኣፍ ደገ ዘርሑ ምዃኑ እኹል ንቕሓት ተጠርዩ ከም ዘሎ ብምምልካት፣ ኣብ ደቡብ ሱዳን ዝረአ ዘሎ ብፖለቲካዊ ፍልልያት ጀሚሩ ናብ ዓሌታዊ ኲናት ዝተሰጋገረ ሓድሕዳዊ ግርጭት ንምፍታሕ ዓቃልን ውሁድን ጻዕሪ ከም ዘድልዮ ኣብሪሁ። ሓላፊ ፖለቲካዊ ጉዳያት ህዝባዊ ግንባር ዴሞክራስን ፍትሕን ኣቶ የማነ ገብረኣብ ብወገኑ፣ ዑደት ፕሬዚደንት ዑመር ኣልበሽር መቐጸልታ ናይቲ ፕሬዚደንት ኢሳያስ ኣፈወርቂ ኣብ ወርሒ ሕዳር ኣብ ሱዳን ዘካየዶ ተመሳሳሊ ዑደት ኮይኑ፣ ንዝምድና ክልቲአን ሃገራት ዘዕመቖን ናብ ዝለዓለ ብርኪ ዘብጽሐን ምዃኑ ገሊጹ። الزيارة دي تعبر عن مدى الثقة والتعاون المتبادل بين إريتريا والسودان، والعلاقة المبنية على الثقة المتبادلة أيضا بين الرئيسين. እዚ ዑደት እዚ ነጸብራቕ ናይቲ ኣብ መንጎ ኤርትራን ሱዳንን ዘሎ ምትእምማንን ሽርክነታዊ ምትሕግጋዝን ኣብ ዝምድና ኤርትራን ሱዳንን ሓድሽ ምዕራፍ ተኸፊቱ ከም ዘሎ ዘመልክት እዩ። እዚ ኣብ ድልዱል መሰረት ዝተነድቀ ዝምድና እዚ ናብ ኣብነታዊ ዝምድና ጎረባብቲ ሃገራት ከም ዝምዕብል ድማ ዘጠራጥር የለን። بس لكن الربط في الطرق، في مواصلات، مشاريع مشتركة. ኣስዒቡ ኣቶ የማነ፣ ኣብቲ ዑደት ካብ ዝተዘተየሉ እዋናዊ ዞባዊ ምዕባለታት ጉዳይ ደቡብ ሱዳን ኮይኑ፣ እቲ ተኸሲቱ ዘሎ ኩነታት ነታ ሃገር ጥራይ ዘይኮነ፣ ንሱዳንን ኤርትራን ዝርከበን ኩለን ሃገራት ናይዚ ከባቢ ብኣሉታ ዝጸሉ ብምዃኑ፣ ኣብዚ ጉዳይ እዚ ናይ ሓባር መረዳእታ ብምምዕባል፣ ናብ ዝኸፍአ ከይዓረገ ብሰላም ክዓርፍ ምእንቲ ዘድሊ ጻዕሪ ክግበር ሓባራዊ መረዳእታ ከም ዘሎ ኣነጺሩ። ከም መቐጸልታ ናይቲ ውሕስነት ቀረብ ማይ ሰብን ጥሪትን ንምርግጋጽ ኣብ መላእ ሃገር ዝካየድ ዘሎ ዕማማት፣ ኣብ ዞባ ማእከል ካብ ቪላጆ ናብ ዓዲ ሰጉዶ ዝኣቱ ፕሮጀክት ማይ ይዝርጋሕ ኣሎ። ነዚ ብልዕሊ 10 ሚልዮን ናቕፋ ዝሰላሰል ዘሎ ፕሮጀክት ኣብ ምዕዋት ውህደትን ሱታፌን ህዝብን ኣባላት ህዝባዊ ሰራዊትን ልዑል ምህላው ድማ እዩ ዝግለጽ። ወኪል ኤሪና ዞባ ማእከል ናጽነት ሃብቶም ንዘዳለወቶ ጸብጻብ ፍረወይኒ ፍጹም ከተቕርቦ እያ። ቀረብ ጽሩይ ዝስተ ማይ ንምርግጋጽ ብዝካየድ ዘሎ ጻዕሪ ኣብ ዞባ ማእከል ካብ ቪላጆ ናብ ዓዲ ሰጉዶ ዝዝርጋሕ ፕሮጀክት ማይ ብልዕሊ 10 ሚልዮን ናቕፋ ይሰላሰል ኣሎ። ነቲ ስራሕ ዝከታተል ዘሎ ካብ ክፍሊ ማይ ዞባ ማእከል ጆሜትራ ዮሃንስ ሙሉ ንኤሪና ኣብ ዝሃቦ ሓበሬታ፣ እቲ ዝዋደድ ዘሎ ፕሮጀክት ንልዕሊ 20,000 ነበርቲ ቪላጆን ዓዲ ሰጉዶን ከም ዘገልግል ጠቒሱ፣ ህዝብን ኣባላት ህዝባዊ ሰራዊትን ተዋሂዶም ኣብ ምዕዋት እቲ መደብ ንዝገብርዎ ዘለዉ ጻዕሪ ንኢዱ። ብሓፈሻ ክሳብ እዚ እዋን ነሰላስሎ ዘለና ስራሓት ደገፍ ናይ ህዝቢ ኣብ ጉልበታዊ ስራሕ፣ ከምኡ እውን ኣብ እኽለ ማይ ምቕራብ፣ ምትሕብባር፣ ምትብባዕ ናይቲ ህዝቢ ኣዝዩ ዝነኣድ እዩ ዘሎ። ብኡ ከምቲ ደለዎ ክቕጽል ክሳብ ምዝዛም ናይዚ ፕሮጀክት እውን ከምቲ ደለዎ ክቕጽል ተስፋ ንገብር ማለት እዩ። ኣነባባሪ ምምሕዳር ከባቢ ዓዲ ሰጉዶ ኣቶ ገርግሽ ተወልደን ካብ ኮሚቴ ልምዓት ዓዲ ኣቶ ጸጋይ ኪዳነ ብወገኖም ኣብቲ ከባቢ ምንጪ ጽሩይ ዝስተ ማይ ብዘይምንባሩ ነበርቲ ብሓፈሻ ደቂ ኣንስትዮ ድማ ብፍላይ ብዙሕ ጸገማት ስለ ዝነበሮም ብተበግስኦም ልዕሊ 1.5 ሚልዮን ናቕፋ ከም ዘዋጽኡ ሚኒስትሪ መሬት ማይን ኣከባብን ብዝገበረሎም ሓገዝ ድማ እቲ መደብ ብምጅማሩ ሕጉሳት ምዃኖም ብምሕባር ኣብ ሓጺር ግዜ ተዛዚሙ ብቐረባ ጽሩይ ማይ ክሰትዩ ዘለዎም ተስፋ ገሊጾም። ኣዋልድናን ኣዴታትናን ኣሕዋትናን ሲ ብጣዕሚ ሽገራ እየን ነይረን። ካብቲ ሓደ ናብቲ ሓደ፣ ካብቲ ሓደ ናብቲ ሓደ እናተሸገራ፣ ፊስቶ ገረወኛ ተሰኪመን፣ ፊስቶ ካብቲ ሓደ ናብቲ ሓደ ተሰኪመን ሕለተን እየን መሊቖን ነይረን። ሕጂ ግን ሳላ ብሩኽ መንግስትና ንህለ ራህዋ ረኺብና ጽቡቕ ማይ ክንሰቲ ክንበቅዕ ኣለና ኢለ። ካብ ነበርቲ ወይዘሮ ዘምዘም ዓብዱሰላምን ኣባል ህዝባዊ ሰራዊት ኣቶ ከሰተ ርእሶምን ብጊዶም፣ መንግስቲ ማሕበራዊ ፍትሒ ንምንጋስ ንዘካይዶ ዘሎ ሓያል ጻዕሪ ድሕሪ ምምስጋን፣ ፕሮጀክት ቀረብ ማይ ዓዶም ክሳብ ዝዛዘም ካብኣቶም ዝሕተት ከማልኡ ቅሩባት ምህላዎም ብምርግጋጽ፣ ዝምልከቶ ኣካል ብፍላይ ድማ ክፍሊ ማይ ዞባ ማእከል ነዚ ፕሮጀክት እዚ ንምቅልጣፍ ንዘርእይዎ ዘለዉ ተበግሶ ሞጊሶም። ተጠንቂቕና፣ ቆጢብና፣ ስነ ስርዓት ጌርና ክንሕዞ እዩ ድልየት ዘለና። ምኽንያቱ እቲ ናይ ቀደም ሽግር ስለ ዝርኤና፣ ኣብዚ ራህዋ እዚ በጺሕና ከዓኒ ብጽቡቕ ብጥንቃቐ ክንሕዝ እዩ ተስፋና። ኣብ ዞባ ሰሜናዊ ቀይሕ ባሕሪ ኣብ መዳይ ጥዕና ተኻይዱ ዘሎ ውሁድ ጻዕሪ ኣብ መነባብሮ ዜጋታት እወታዊ ውጽኢት ከም ዝተረኽቦ ጨንፈር ሚኒስትሪ ጥዕና ናይቲ ዞባ ብ16ን 17ን ጥሪ ኣብ ከተማ ባጽዕ ኣብ ዘቃንዖ ገምጋም ስራሕ ገሊጹ። ሓለፍቲ ትካላት ጥዕና ኣብ ዘቕረብዎ ጸብጻብ፣ ኣብ ዝሓለፈ ዓመት ብቐንዱ ኣብ መሰረታዊ ክንክን ቅድምን ድሕርን ሕርሲ፣ ክታበት ምቁጽጻርን ምግታእን ሕማማት፣ ቅድመ ምጥፋእ ዓሶ፣ ኮም ዝመርሖ ከባብያዊ ጽሬት፣ ምክልኻል ለበዳዊ ሕማማትን ካልእን ዘተኮረ ንጥፈታት ከም ዝተኻየደ፣ ከም ውጽኢቱ ድማ ተርእዮ ሕማማት ካብ ዝሓለፈ ዓመት ኣዝዩ ከም ዝነከየ፣ ከምኡ እውን ወፍሪ ክታበት ጸረ ፖልዮ ልዕሊ 90 ሚእታዊት ዕዉት ምንባሩ ተሓቢሩ። ሓላፊ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ዶክተር ዮሃንስ ተኸስተ ኣብ ዝሃቦ መብርሂ፣ በብእዋኑ ዝዋደድ ዘሎ ሕክምናዊ ትሕተ ቅርጽን ዝብርኽ ዘሎ ሰብኣዊ ዓቕምን ኣብ ምውሓስ ጥዕና ዜጋታት ልዑል ኣበርክቶ ይገብር ምህላው ጠቒሱ፣ ሰብ ሞያ ጥዕና ንዘካየድዎ ጻዕርን ዘርኣይዎ ተወፋይነትን ብምምጓስ፣ ውጥን ስራሕ 2014 ንምዕዋት ውህደት ኩለን ኣካላት መንግስትን ህዝብን ወሳኒ ከም ዝኾነ ኣስሚሩሉ። ተሳተፍቲ ብወገኖም፣ ሞያዊ ዓቕሚ ኣባላት ብዓይነትን ደረጃን ንምዕባይ ስልጠናታት ብሰፊሑ ክካየድ፣ መጠን ሞት ትሕቲ 5 ዓመት ህጻናት ንምንካይ ዝካየድ ጻዕሪ ብውህደት ክቕጽል፣ ሸፈነ ክታበት ኣደን ዕሸልን ክብ ክብል፣ ተመሓላለፍትን ዘይተመሓላለፍትን ከምኡውን ለበዳዊ ሕማማት ንምክልኻል ዕቱብ ምቁጽጻር ክግበር ተላብዮም። ሚኒስተር ጥዕና ኣሚና ኑር ሑሴን ድማ፣ ሰብ ሞያ ጥዕና ሸቶ ሚልዮኒየም ንምዕዋት ንዘካየድዎ ዘለዉ ዕቱብ ጻዕሪ ድሕሪ ምምስጋን፣ ሚኒስትሪ ጥዕና ኣብ ዝሓለፉ ዓመታት ኣብ መዳያት ምምዕባል ዓቕሚ ሰብ፣ ትሕተ ቅርጺ፣ ኣቕርቦት መድሃኒት፣ ሕክምናዊ መሳርሒታትን መሳለጥያታትን ጭቡጥ ዓወታት ከም ዘመዝገበ ብምሕባር፣ ኣብ ዓመት 2014 ብደረጃ ሃገር ልዕሊ 670 ሚልዮን ናቕፋ ዝውድእ ዓበይቲ መደባት ክሳለጥ ተወጢኑ ምህላው ኣረዲኣ። ምህናጽ ኮማዊ ሆስፒታል ነፋሲት፣ መደበራት ጥዕና ዔላ ባቡ፣ ኡምለን እምባትካላን፣ ምጽጋን መደበር ጥዕና ኢራፋይለ፣ ምስፋሕ ማእከል ክንክን ኣደን ህጻንን ኣማተረ፣ ምህናጽ ክፍሊ መጥባሕቲ ኣብ ሆስፒታል ናቕፋን ምግዓዝ ሆስፒታል ባጽዕን ገለ ካብቶም ኣብቲ ዞባ ዝሳለጡ ንጥፈታት ምዃኖም ዝጠቐሰት ሚኒስተር ኣምና፣ ሕጽረታት መሳለጥያታትን ጸሓያዊ ጸዓትን ኣብ ርሑቕ ከባቢታት ናይ ዝርከባ ትካላት ጥዕና ንምምላእ እውን ቀዳምነት ተዋሂብዎ ክስርሓሉ ምዃኑ ኣረጋጊጻ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደገርግስ ብግዲኣ፣ ጥዕና ዜጋታት ንኽወሓስ ጥርናፈ ዓድታት ወሳኒ ምዃኑ ብምብራህ፣ ሚኒስትሪ ጥዕና ኣብ ዘካየዶ ዕማም ምምሕዳር ዞባ ምትሕብባሩ ከም ዘዕዝዝ ኣረጋጊጻ። ኣብ ንኡስ ዞባ ጊንዳዕ ዝርከቡ መንእሰያት ብሓፈሻ፣ ሰራሕተኛታት መንእሰያት ድማ ብፍላይ፣ ሞያን ፍልጠትን ብምዕጣቕ፣ ኩሉ መዳያዊ ዓቕምታቶም ኣወሃሂዶም ኣብ ምዕዋት ልምዓታዊ መደባትን ሃገራዊ መኸተን ተሳትፎኦም ከዕዝዙ፣ ኣቦ ወንበር ሃገራዊ ማሕበር መንእሰያትን ተምሃሮን ኤርትራ ኣቶ ሳልሕ ኣሕመዲን ኣዘኻኺሩ። ኣብቲ ኣመሓደርቲ ከባቢ፣ ሓለፍቲ ጨናፍርን ሽማግለ ኣዕሩኽ መንእሰያትን ዝተረኽብሉ ኣብ ከተማ ጊንዳዕ ኣብ ዘካየዶ ሰሚናር ኣቶ ሳልሕ፣ ማሕበራዊ ፍትሒ ንምንጋስ ኣብ ዝካየድ ጻዕሪ፣ ተራን ኣበርክቶን ሰራሕተኛታት መንእሰያት ዕዙዝ ምዃኑ ጠቒሱ፣ ንቕሓቶም ኣበሪኾም ብትግሃት ክዓዩ ኣተሓሳሲቡ። ኣቶ ሳልሕ ኣስዒቡ፣ ንተራ መንእሰያት ኣብ ምምካትን ምፍሻልን ተጻብኦታትን ሽርሕታትን ዘለዎ ኣድናቖት ብምግላጽ፣ ኣብ መጻኢ እውን ሃማመተኤ ምስ ህዝባዊ ግንባር ብምውህሃድ ብዝለዓለ ክነጥፈሉ ምዃኑ ኣነጺሩ። ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ኣብ መወዳእታ፣ መንእሰያት ሃገራውን ሕብረተሰባውን ክብርታቶም ዓቂቦም ኣብ ምምካት ስነ ኣእምሮኣዊ ኲናት ብልዑል ንቕሓት ክነጥፉ ተላብዩ። ተሳተፍቲ ብግዲኦም፣ ኣብ መንእሰያት ዝካየድ ጎስጓሳትን ስልጠናታትን ክሕይል፣ መዘናግዒ ማእከላት ዝሰፍሓሉን ዝምዕብላሉን መንገዲ ክጣጣሕ ዝብሉን ካልኦትን ለበዋታት ኣቕሪቦም። ተዓዋቲ ሽልማት ብሉጽ ኣፍሪቃዊ ስፖርተኛ 2013 ዝኾነ ኤርትራዊ ተቐዳዳማይ ፈረንሳዊት ክለብ ኢሮፕ ካር ናትናኤል ብርሃነ ብኤውሮጳውያን ተቐዳደምቲ ጥራይ ተባሒቱ ኣብ ዝጸንሐ ዙር ጋቦን ብምዕዋት ነዚ ዓወት እዚ ዝበቕዐ ቀዳማይ ኣፍሪቃዊ ኮይኑ ኣሎ። በዚ ድማ ኣብ ታሪኽ ቅድድም ብሽክለታ ኣፍሪቃ ብሓፈሻ፣ ኤርትራ ድማ ብፍላይ ሓድሽ ምዕራፍ ከም እተኸፍተ ይግለጽ ኣሎ። ምሉእ ትሕዝቶ ኣማኑኤል ኣልኣዛር ከቕርቦ እዩ። ኣብ ታሪኽ ቅድድም ብሽክለታ ኤርትራ ሓደ ሓድሽ ምዕራፍ ተጻሒፉ ኣሎ። ኤርትራዊ ተቐዳዳማይ ክለብ ኢሮፕ ካር ናትናኤል ብርሃነ ናይ መጀመርያ ኣፍሪቃዊ ተዓዋቲ ዙር ጋቦን ኣሚሳ ቦንጎ ብምዃኑ፣ ንታሽዓይ ዓመቱ ዝተኣንገደ ዙር ጋቦን ኣብ መላእ ኣፍሪቃ ካብ ዝካየዱ ዙራት ብደረጅኡ እቲ ዝለዓለ እዩ። እቲ እንኮ ናይ 2.1 ደረጃ ዝውንን ኮይኑ፣ ካልኦት ኣብ ኣፍሪቃ ዝእንገዱ ውድድራት ናይ 2.2 ደረጃ እዩ ዘለዎም። እዚ ውድድር ንሽልማት ብዝቕርቦ ገዚፍ ባጀት፣ ዓበይቲ ኤውሮጳውያን ጋንታታት ከም መዳለዊ ነቲ ዝኽፈት ዓመተ ውድድር ንክኾነን ዓመታዊ ይመርጽኦ እየን። ሎሚ ዓመት ድማ ሓሙሽተ ፕሮፌሽናላት ጋንታታት እየን ተሳቲፈን። ብፍላይ ድማ ኣብ ቱር ዲ ፍራንስ ኣርባዕተ ግዜ ዕዉት መድረኽ ክኸውን ዝኸኣለ ስጳኛዊ ሉዊስ ሊዮን ሳንቼዝ ምምጽኡ ነቲ ውድድር ዕቤት ወሲኹሉ እዩ። ማዕከናት ዜና ሉዊስ ሊዮን ሳንቸዝ ተዓዋቲ ንክኸውን ብኣግኡ ክሓጽዮ እንከለዋ፣ ንኤርትራዊ ናትናኤል ብርሃነ ድማ ተወዳዳሪ ኮይኑ ክቐርብ ገሚተንኦ እየን። ናትናኤል ብርሃነ ቅድሚ ምጅማር እዚ ውድድር ንማዕከናት ዜና ኣብ ዝሃቦ መግለጺ፣ ናይ መጀመርያ ኣፍሪቃዊ ተቐዳዳማይ ተዓዋቲ ዙር ጋቦን ክኸውን ክቱር ድሌት ኣለኒ ክብል ዝሃቦ መግለጺ፣ ድሕሪ ሸውዓተ መድረኻት ሕልሙ ናብ ጋህዲ ብምቕያር፣ ቀዳማይ ኣፍሪቃዊ ነቲ ብኤውሮጳውያን ጥራይ ተባሒቱ ዝጸንሐ ውድድር ክዕወተሉ ዝኸኣለ ኮይኑ። ቅድሚ ሕጂ ሸውዓተ ፈረንሳውያን ተቐዳደምትን ሓደ ፊንላንዳውን እዮም ንዙር ጋቦን ክዕወትሉ ዝኸኣሉ። ናትናኤል ኣብ ሸውዓተ መድረኻት 22 ሰዓትን 52 ደቂቕን 24 ንኡስ ደቂቕን ድሕሪ ምጓዓዙ፣ ነቲ ኣቐዲሙ ኣብ 2008፣ 2009፣ 2011 ከምኡ እውን 2012 ኣብ ቱር ዲ ፍራንስ ኣርባዕተ ግዜ ናይ መድረኽ ዕዉት ዝኾነ ስጳኛዊ ሉዊስ ሊዮን ሳንቼዝ ብሓንቲ ካልኢት በሊጹ እዩ ነዚ ዓቢ ዓወት ዘመዝገበ። ናይ ሎሚ ዓመት ዙር ጋቦን እቲ መሳጢ ምትህልላኽ ዝተራእዮ ውድድር ኮይኑ፣ ሳልሳይ ደረጃ ዝሓዘ ካልእ ስጳኛዊ ኢጎትጅ ጋርሽያ እውን ካብ ናትናኤል ብክልተ ካልኢት ጥራይ እዩ ድሒሩ። ክሳብ ሻብዓይ ደረጃ ዝሓዙ ኩሎም ኤውሮጳውያን ተቐዳደምቲ ናይ 54 ካልኢታት ጥራይ እዩ ፍልልዮም። ካብ ካልኣይ ክሳብ ታሽዓይ ደረጃ ዝሓዙ ኩሎም ኤውሮጳውያን ተቐዳደምቲ እዮም። ሃገራዊት ጋንታ ኤርትራ ኣብ ውድድር ትሕቲ ዕድመ ጻዕዳ ማልያ መትከል ኢዮብ ካብ ፈረንሳዊ ሳንቸል ብ2 ደቓይቕ ደንጉዩ ሳልሳይ ደረጃ ብምሓዝ ኣብ መድረኽ ደይቡላ እዩ። ብዘይካዚ መትከል ኣብ ውህሉል ግዜ ብጫ ማልያ ካብ ናትናኤል ብ3 ደቂቕን 9 ካልኢትን ደንጉዩ መበል 13 ደረጃ ሒዙ ውድድሩ ፈጺሙ ኣሎ። ክንዲ ሽሕ ደበሳይ ድማ ኣብ ናይ ዓቐብ ውድድር ራብዓይ ደረጃ ሒዙ። ተዓዋቲ ዙር ጋቦን 2014 ናትናኤል ብርሃነ ዝቕጽል ውድድሩ ኣብቲ ናይ ክልተ ሓይሊ ፈረስ ደረጃ ዘለዎ ኣብ ማሌዥያ ዝካየድ ውድድር ቱር ላንካዊ እዩ። ቱር ላንካዊ 10 መድረኻት ዘጠቓልል ውድድር ኮይኑ፣ ኣብ መርበብ ሓበሬትኡ ኣብ ዘስፈሮ ጽሑፍ ናትናኤል ብርሃነ ምስ ዩሮፕ ካር ብምዃን ካብቶም ናይ ክብሪ ማልያ ንምዕዋት ልዑል ግምት ዝወሃቦም ተቐዳደምቲ ከም ዝኸውን ኣብ ዓምድታቱ ኣስፊሩ ኣሎ። ፈረንሳዊት ክለብ ዩሮፕ ካር ሎሚ ዓመት ናብ ደረጃ ምሉእ ፕሮፌሽናል ምስተን 18 ጋንታት ስለ ዝኣተወት፣ ናትናኤል ምስ ሒዝዎ ተበጊሱ ዘሎ ብቕዓት ኣብ ግምት ብምእታው፣ ካብቶም ሰለስተ ዓበይቲ ውድድራት ዓለም፣ ቱር ዲ ፍራንስ፣ ጂሮ ዲ ኢጣልያን ቬልታ ስጳኛን ኣብ ሓዲኦም ክሳተፍ ዳርጋ ርጉጽ ኮይኑ ኣሎ።